ፍጥረታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ ንትሑት ይርእዮ፣ ንዕቡይን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ ንስኻ ህያው ትገብረኒ፣ ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጎይታየ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። ቀጽል፣ ማይክሮፎን ከምጻለይ። መዝሙር 141። ጎይታየ ናባኻ እእዊ ኣለኹ፣ ቀልጢፍካ ምጽኣኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታየ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ካብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጎይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠርታ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ብድምፀይ ናብ እግዚኣብሔር የእዊ ኣለኹ፣ ብድምፀይ ናብ እግዚኣብሔር እብል ኣለኹ። ጓህየይ ኣብ ቅድሚኡ እኽዑ። ጓህየይ ኣብ ቅድሚኡ እኽዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ። ኣብታ ዝሓልፍ መገዲ መፈንጥራ ሓባእካለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ እእዊ ኣለኹ፣ ንስኻ መዕቆብየይ፣ ኣብ ምድሪ ህያውያን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። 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 መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወፅእ፣ ናብ መሬት ይምለስ። በታ መዓልቲ እቲኣ ሃቀናኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይ ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውፅኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንኣዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቁቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ኦ ጽዮን ኣምላክ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም ተሰብሩ ይፍውስ፣ ነቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጎይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸግኡ እውን ዝጽበዩ ይሕጐስ። ማህርሁር ማዕጾኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም ንእግዚኣብሔር ኣመስግኒ፣ ወጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሪ ኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌ ሉያ። ኣሜን። ሃሌ ሉያ። መበል 148 መዝሙር። ሃሌ ሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ ኣትን ጸሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሓይታን ግመን፣ ቃሉ እትሰልጥ ህቦብላን፣ ኣቱም ኣኽራንን ኮራቢትን ኩልኹም፣ ፈረድቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣህዛብ መሳፍንትን ኩልኻትኩም ፈረድቲ ምድርን ኣጉባዝን ጎራዘትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማያት ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እዚ ዝቕርቦ ህዝቢ የመስግንዎ። ሃሌሉያ። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽና ይኹን። ኦ ክርስቶስ ኣምላኽና፣ ብሴር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን ቅጥቀጥን ኣለኹ። ግን ከ ነፍሴ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ ዋ ኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ንኣብ ንወልድን መንፈስ ቅዱስ ምስጋና ይኹን። ኣሜን። ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኾንሲ፣ ነፍሴ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ግራት ሓጢኣት ተሰጢሕክስ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ ትብልዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍቓድካ እስንብድን ነቲ ዘለኣለማዊ ፍርድኻ እንብርከኽን በቲ መለኮታዊ ነጸብራቕካ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ በደለኛ እየ እሞ ይቕረ በለለይ እብል ኣለኹ። ሎምን ኩሉ ሰዓን ንዘለኣለም ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሓመምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ብሩኽ ኢኻ እሞ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምታ ኣባኻ ተወኪልናዮ ዘሎና ምሕረትካ ከምኡ ትኹነልና። ኣዒንቲ ኵሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ተስፋ ኵሉ ወሰናት ምድሪ ስምዓና። ኦ ጐይታ፣ ንስኻ ካብዚ ዓሌት እዚ ንዘለኣለም ተድሕነናን ተዕቍበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኣእዳውካ ካብ ውሉድ ንወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘሎኻን ኣቦን ወልድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኵሉ ሳዕን ዘለኣለመ ዓለም። ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ውዳሴ ስሉስ ቅዱስ። ቀጽልዎ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠን ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኵሉ ሳዕን ዘለኣለመ ዓለም ይኹን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኦ ኣዴና ማርያም፣ ናይ ቅዱስ ገብርኤል መልኣክ ሰላም። ብሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ሓድገልና፣ ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንደቂ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓልየትና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ዘክርልና። ምትው ጸሎት ሃይማኖት። ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ማርያም ወላዲተ ኣምላክ፣ መድሓን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጐይታናን ንጉስናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃናት ዕልልቶም፣ ንቤተ ክርስቲያን ጽንዓት፣ ንሓጥኣን ሓደግ፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ጸሎት። ጸሎተ ሃይማኖት። ኩሉ ብዝሓዘ ንሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ናይ ረቡዕ ሊጦን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን፣ ዘድሕነና ምሕረትካ ይምጻእ። ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ ዝተዘረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘኦናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና ትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ንበል። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሀበነ ምድር ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ንሕሩያትካ ሰናያት ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ። ንዞኻ መድሓንቲ ንስኻ ኢኻ ክትረአ ብፍቓድካ ተገለጽካ። ከማኻኸ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ፍቕርኻ ቅረበለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ ጭንቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ ሰማይ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተጠብለልከ በኣጥርቅት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተከደንከ ቆጽለ በለስ ወወይኒ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህከ በበ ዘከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህከ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል። ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኣንሰሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ኣተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተቈራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተቈራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቀጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒአ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዐምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ኣውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘኣውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘወደዩከ ውስተ ዝኅር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘዐረግከ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ፣ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ፣ ኦ ክርስቶስ። ወካዕበ ናስተበቍዕ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ ብሩክቲ ኣንቲ ማርያም፣ ብሩክቲ ኣንቲ ማርያም፣ ሠናይት ኣንቲ ማርያም፣ ወብሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ፣ ኤሎሄ፣ ዘአመ ትቤ በጽራኅከ ተማኅፀነ ምህላነ ስማዕ አምላክነ። እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምር። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ እሰመይ መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ አኰቴተ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። እስመ ውእቱ ሣህል። ሃሌሉያ መሃረና ኣብ መሃሪ። ወተሣሃለነ። ኣብ ሣህለከ መሃሪ። ኢታጥፍአነ ተዘኪረከ ዘትካት። በምሕረት። እስመ መሃሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜ። መኑ ተስፋየ። አኮ። እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። አብ አምላከ ምሕረት። አማኀፅን ነፍስየ። አብ ንጉሠ ስብሐት። አማኀፅን ነፍስየ። በእግዚእየ ወአምላኪየ። አማኀፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእየ ወአምላኪየ። አማኀፅን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእየ ወአምላኪየ። ኣመ እኀፅን ነፍስየ። እምኵሉ ምግባረ እኩይ ኣድኅና ለነፍስየ። ንስኣሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወኣልቦ ዘይሰኣኖ። አምላክነ ዳያነ ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወኣልቦ ዘይሰኣኖ። ኣምላክነ ዳያነ ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ኣልቦ ዘይሰኣኖ። ኣምላክነ ዳያነ ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ በሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። ባርከኒ ኣባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ እንሣእ በረከተከ። ማኅደረ ሰላምነ ቅድስት ደብተራ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሐዱ። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግል ናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ናይ ሰርክሊጦን። ኦ ኣብ ኪሩቤል ትነብር ኣምላኽና፣ ብመላእክቲ ትምስገንን ትውደስን፣ ናብ ቅዱስ ማኅደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ነእጋርና ካብ ምንድላጽ፣ ነዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ኣሜን። ብጸሎት ኩሎም ምስቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ኣሜን። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም። ይእዜኒ ወለዓለመ ዓለም ኣሜን። ሰላም ኣብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤት ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። መሐረነ ክርስቶስ። ክርስቶስ። በእንተ ማርያም መሐረነ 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 ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 ሰማይታት መሃረነ ክርስቶስ። በእንተ ሰማይታት መሃረነ ክርስቶስ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ በእንተ ክርስቶስ። ጻድቃን መሃረነ ክርስቶስ። በእንተ ጻድቃን መሃረነ በእንተ ክርስቶስ። ሰንበት መሃረነ ክርስቶስ። በእንተ ሰንበት መሃረነ በእንተ ክርስቶስ። ሰንበት መሃረነ ክርስቶስ። በእንተ ሰንበት መሃረነ በእንተ ክርስቶስ። ሰንበት መሃረነ ክርስቶስ። በእንተ ሰንበት መሃረነ ክርስቶስ። እግዚኦ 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 መሃረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ ማርያም ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ። ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም መካነ እግዚኦ አውርድ ምሕረትከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። ዕቀቦ ለርእሰ ሊቀ ጳጳስነ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ይቕረ በሃሊ ኢኻ እሞ ይቕረ በለልና፣ መሓሪ ኢኻ እሞ መሓረና። ከምቶም ሓጢኣቶም፣ በደሎም፣ ኣበስኦም ደምሲስካ ናትካ ዝገበርካዮም ንዓና ድማ ሓጢኣተኛታት ምዃንና፣ ኣበሰኛታት ምዃንና፣ በደለኛታት ምዃንና እግዚኣብሔር ኣምላኽና ተኣሚንና ካባኻ ምሕረት፣ ካባኻ ሕድገት ሓጢኣት ደሊና መጺና ኣለና እሞ ከምቶም ዝሓደግካሎም ሕደገልና፣ ኣሜን። ከምቶም ሓጢኣቶም ዝደምሰስካሎም ንዓና ድማ ሓጢኣትና ደምስሰልና፣ ኣሜን። መወዳእታና ድማ ጸብቐልና። ኣሜን። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣሜን። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና፣ ኣሜን። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ምስዓልና፣ ብስጋ ኣብ ነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ መስተርሆ ፍጠረሎም። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና፣ ንዓኻ ዘይኮነ ንማንም ኣይከውንን እሞ ንዓኻ ተኾይኖም ንዓና ኾኑ፣ ንነብሶም ኾኑ፣ ንሕብረተሰቦም እውን ኾኑ እሞ እግዚኣብሔር ኣምላኽና ንሕና ድማ ናትካ ገርና ክነዕብዮም ምስጢርካን ጥበብካን ግለጸልና። ኣሜን። እዚ ብዓለምና ወሪዱ ዘሎ ቀዛፊ ሕማም ድማ እስኻ ቀንጥጠልና፣ ይኣኽለኩም በለና፣ ፈውሰ ምሕረትካ ልኣኸልና። በዚ ሕማም እዚ ብስራሕ ብናብራ ዝተጨነቑ፣ ናብራ ልዕሊ ዓቕሞም ዝኾኖም እግዚኣብሔር ኣምላኽና ኣብ ዓለም ምሉእ ብምልዮናት ዝቑጸሩ ኣለዉ እሞ እግዚኣብሔር ኣምላኽና ንስኻ ኢድካ ኢድ በረኸት ዘርግሓሎም፣ ኢድካ ኢድ በረኸት ዘርግሓሎም። ነዛ ናይ ፈተነ እዋን ቅዱስ እግዚኣብሔር ኣምላኽና ንኹልና ድማ ኣሰጋግረና። ነፍሲ ኣመቱ ወለተ ገብርኤል፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። መልኣካ ቅዱስ ሚካኤል ልኢካ ድማ ተራድኣና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትነ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ሕሊናኺ ድንግል ኢኺ፣ ብስጋኺ ኣደ እግዚአብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ጸጋ እግዚአብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ መሐከነ። ኦ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልዪ። ፍረ ከርስኺ እውን ብሩኽ እዩ። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ዓለም። ተንሥእ ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክብሪ ብዙሓት ነቢያትን ጻድቃንን ደለዩ ግና ኸይረኣዩ፣ ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ኸይሰምዑን፣ ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ጻትዮን ዘሎ ካብ ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረስየነ ድልዋነ ለሰሚዐ ወንጌል ቅዱስ። ኦ ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉ እንምለሉን ግዜ ክንዝክሮም ዘክሩና ንዝበሉና ዘክሮ እግዚኣብሔር ኣምላኽና ብሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። ጻድቅሰ ከመ በቀልት ይፈሪ ወይበዝኅ ከመ ዘግባ ዘሊባኖስ። ትኩላን እሙንቱ። ውስተ ቤተ እግዚአብሔር። ጻድቅሰ ከመ በቀልት ይፈሪ ወይበዝኅ ከመ ዘግባ ዘሊባኖስ ትኩላን እሙንቱ ውስተ ቤተ እግዚአብሔር። ጻድቅሰ ከመ በቀልት ይፈሪ ወይበዝኅ ከመ ዘግባ ዘሊባኖስ ትኩላን እሙንቱ ውስተ ቤተ እግዚአብሔር። ጻድቅሰ ከመ በቀልት ይፈሪ ወይበዝኅ ከመ ዘግባ ዘሊባኖስ ትኩላን እሙንቱ ውስተ ቤተ እግዚአብሔር። ጻድቅሰ ከመ በቀልት ወይበዝኅ ከመ ዘግባ ዘሊባኖስ ትኩላን እሙንቱ ውስተ ቤተ እግዚአብሔር። ሃሌሉያ። ቁሙ አጽምዑ ወንጌለ ቅዱስ ዜና አሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ አማን ዘዜነወ ሉቃስ። ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። እቲ ዝንበብ ቃልካ ንዓና እሞ ከም ቃልካ ክንነብር ድማ እስኻ ርድኣና። መገድኻ ዘትሕዘና፣ ናባኻ ዘቕርበና፣ ናብ ሰማይ ዘጠምተና፣ ትእዛዛትካ ዘፈጽመና ግበረልና። ነፍሲ ኣመቱ ወለተ ገብርኤል፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ጸናንዓልና። እዚ ብዓለምና ወሪዱ ዘሎ ቀዛፊ ሕማም ድማ ንስኻ ኣርሕቐልና፣ ፈውሰ ምሕረትካ ለኣኸልና። መልኣካ ቅዱስ ሚካኤል ልኢካ ድማ ተራድኣና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ሰማያት ትነብር ኣቦና፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም በደልና ኣበሳና በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአውፍየነ አውፈይኩከ። መንግስተ ሰማያት ቀሪባ ኣላ እሞ ሓጢኣትኩም ኣሚንኩም ተነስሑ። ኣውሎጊዮቹርዮስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ፣ ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ሉቃስ ምዕራፍ 13 ካብ ፍቕዲ 1 ክሳብ 9። በቲ ወርሓት እቲ ሓያሎ ሰባት መጺኦም ብዛዕባ እቶም ጲላጦስ ደሞም ምስ መስዋእቶም ዝጸንበሮም ገሊላውያን ነገርዎ። ኢየሱስ መሊሱ በሎም፣ ነዞም ገሊላውያን እዚኣቶም ስለ ዝረኸቦምሲ ካብ ኩሎም ገሊላውያን ሓጥኣን ዝነበሩ ዶ ይመስለኩም ኣሎ? ኣይፋሎምን። እንተ ዘይተነሳሕኩምሲ ኩልኻትኩም ድማ ከምኡ ክትጠፍኡ ኢኹም እብለኩም ኣለኹ። ወይስ እቶም ኣብ ሰሊሆም ግንቢ ዝወደቖም እሞ ዝቐተሎም 18ኸ ካብቶም ኣብ ኢየሩሳሌም ዝነብሩ ኩሎም ሰብ ዝበዝሕ ሓጢኣት ዝነበሮም ዶ ይመስለኩም? ኣይፋሎም። እቶም እንተ ዘይተነሳሕኩምሲ ኩልኻትኩም ከምኡ ክትጠፍኡ ኢኹም እብለኩም ኣለኹ። እዚ ምስላ እዚ ኸኣ በለ፣ ሓደ ሰብኣይ ኣብ ኣታኽልቲ ወይኑ እተተኽለት በለስ ነበረቶ። ፍሪኣ ደልዩ ናብኣ መጸ፣ ግና ኸይረኸበላን። ነቲ ሓላው ኣታኽልቲ ወይኒ ኸኣ፣ እንሆ ካብዛ በለስ እዚኣ ፍረ እናደለኹ 3 ዓመት መጽየ ኣይረኸብኩላን፣ ቁረጻ፣ ስለምንታይ ከ ንምድሪ ተባላሹላ? በሎ። ንሱ ግና፣ ጎይታይ፣ ወሰን ወሰና ክሳዕ ዝኹስኩሳ፣ ድኹዒ ክሳዕ ዝድኩዓ፣ እዛ ዓመት እዚኣ ድማ ሕደጋ። ንዓመታ እንተ ዘይፈረየት፣ ጽቡቕ እንተ ዘይኮነስ፣ ሽዑ ትቖርጻ ኢሉ መለሰሉ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይ ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። መጽሐፈ ኪዳን ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምቅድመ ዕርገቱ ውስተ ሰማይ እምድኅረ ትንሣኤ እሙታን ሣህሉ ወምሕረቱ ሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት። ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስለ ኵልክሙ። ምስለ መንፈስከ። ለአምላክ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥና ኸን ኣብ መሰረት ጥበባትን ዓቃብ ኣልባብናን ዕልብናና ዘብራህኻልና ጸልማት ሕልናን ርሒቅካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ድሓንካዮ። ብዘይጠፍእ ክሓድስካ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ ብሞት ወድኻ እንተበጀኻዮ ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ወሃብ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሰ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረዶም፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ንጻድቃን ዝምስክረሎም፣ ንንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ንታምራት ዝጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተክርስትያን ቅኑዕ መራ ኦ ጎይታ ንውድሰካ ኣሎና። ሊቃነ መላእክቲ ብዘይቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጎይታ ዘኣጋእዝቲ። ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውፅኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃብ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሰ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረዶም፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ ንዘኽታማት ዝኣሊ፣ ነታ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተክርስትያን ቅኑዕ መራሒ ዝህብ ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። አሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደሉ ስብሐት ለወልድ ፈወሰነ እምጽኑዕ ሕማም። ይደሉ ለመንፈስ ቅዱስ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሉ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ለመናና፣ ምህላና ኩሉ ተቐበለልና። ተቐቢልካ ድማ እግዚኣብሔር ኣምላኽና መወዳእታና ኣጸብቐልና። ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር፣ ንስኻ እትደልዮ ኩሉ ፍረ መንፈስ ክንነብረሉ ድማ ንስኻ ርድኣና። ቅዱስ እግዚኣብሔር ኣምላኽና ካብ ምሕረትካ እምበር ከም በደልና ኣይትኺደና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና፣ ንኣብያተ ክርስቲያናትና ሰላም ሃበና። ሓሚሞም ኣብ ስቓይ ንዘለዉ ፈውሰልና። ሓዚኖም ሓዘን ዝበርትዖም ኣጸናንዓልና። ተጨኒቖም ዘለዉ ርህወሎም። ብስጋ ብነፍሲ እተኣስሩ ፍትሓዮም። ፋሕ ዝበሉ ድማ ኣክቦም። በዚ ሕማም ኣብ ዓለምና ወሪዱ ዘሎ ብናብራ እተጨነቑ፣ ናብራ ልዕሊ ዓቕሞም ኮይኑ ዝኸበዶም፣ ዝገብርዎ ዝሰኣኑ ብዙሓት ኣለዉ እሞ እግዚኣብሔር ኣምላኽና ንስኻ ንኹሉ ዘኸውን ኣለካ እሞ ናብቶም ዘይብሎም ቆላሕ በለልና። ናብቶም ዘይብሎም ኢድካ ኣይትበረኸት ዘርግሓሎም። ቅዱስ እግዚኣብሔር ኣምላኽና ንዓና ምሉእ ዘይጉዱል ስለ ዝሃብካና ድማ ነመስግነካ። እንጸውየሉ ነበረልና እንዕለሉ ድማ ኣምጽኣልና። ካብ ዓለምና ቀንጥጠልና። ፈውሰ ምሕረትካ ናብ ዓለም ለኣኸልና። መልኣካ ቅዱስ ሚካኤል ልኢካ ድማ ተራድኣና። ነፍሲ ኣመቱ ወለተ ገብርኤል፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ጸናንዓልና፣ ከምቲ ንሃዋርያት ዝመሃርካዮም። ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ንብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣብ ርሑቕን ኣብ ቀረባን ዘለኹም፣ ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ነዚ ጸሎት ምህልላ ምሳና ክትሳተፉ ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም? ከመይ ውዒልኩም? እግዚኣብሔር ኣምላኽና ሰላሙ ኣብ ዘዘለኹሞ ንዓኻትኩም ይልኣኸልኩም። እግዚኣብሔር ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና፣ ብህይወት ብጥዕና ደው ኣቢሉ ድማ ኣብ ዘዘለናዮ ኮይንና ናይዚ ጸሎተ ምህልላ ተኻፈልቲ ዝገበረና እግዚኣብሔር ኣምላኽና ሕጂ እውን ክብርን ምስጋናን ንዕኡ ይኹን። ነቲ ዘብጻሕናዮ ጸሎት፣ ዝተማህለልናዮ ምህልላ፣ ዝለመናዮ ለመና ሰሚዑ እግዚኣብሔር ኣምላኽና መዓቱ ናብ ምሕረት፣ ቁጥዓኡ ናብ ትዕግስቲ፣ ሕማሙ ናብ ፈውሲ ክቕይረልና ድማ ሰናይ ፍቓዱ ይኹነልና። ኣቐድም ኣቢልና ወንጌል ሉቃስ ምዕራፍ 13 ካብ ፍቕዲ 1 ክሳብ 9 ኣንቢብና ነይርና። ምናልባት ምክትታሉ ምእንቲ ክጥዕመና ከነንብቦ ከለና ዘይሰማዕኹም ከይትህልዉ ደጊመ ከንብቦ እየ። ወንጌል ሉቃስ ምዕራፍ 13 ካብ ፍቕዲ 1 ክሳብ 9። በቲ ወርሓት እቲ ሓያሎ ሰባት መጺኦም ብዛዕባቶም ጲላጦስ ደሞም ምስ መስዋእቶም ዝጸንበሮም ገሊላውያን ነገርዎ። ኢየሱስ መሊሱ በሎም፣ ነዞም ገሊላውያን እዚኣቶም እዚ ስለ ዝረኸቦምሲ፣ ካብ ኩሎም ገሊላውያን ሓጥኣን ዝነበሩ ዶ ይመስለኩም ኣሎ? ኣይፋሎም። እንተ ዘይተነሳሕኩምሲ፣ ኩልኻትኩም ድማ ከምኡ ክትጠፍኡ ኢኹም እብለኩም ኣለኹ። ወይስ እቶም ኣብ ሰሊሆም ግንቢ ዝወደቖም እሞ ዝቐተሎም 18ኸ ካብቶም ኣብ ኢየሩሳሌም ዝነበሩ ኩሎም ሰብ ዝበዝሕ ሓጢኣት ዝገበሩ ዶ ይመስለኩም? ኣይፋሎም። እንተ ዘይተነሳሕኩምሲ፣ ኩልኻትኩም ከምኡ ክትጠፍኡ ኢኹም እብለኩም ኣለኹ። እዚ ምስላ እዚ ኸኣ በለ፣ ሓደ ሰብኣይ ኣብ ኣታኽልቲ ወይኑ እተተኽለት በለስ ነበረቶ። ፍረ ደልዩ ናብኣ መጸ፣ ግና ኸይረኸበላን። ነቲ ሓላው ኣታኽልቲ ወይኒ ኸኣ፣ "እንሆ፣ ካብዛ በለስ እዚኣ ፍረ እናደለኹ 3 ዓመት መጺአ ኣይረኸብኩላን። ቁረጻ፣ ስለምንታይ ከ ንምድሪ ተባላሹላ?" በሎ። ንሱ ግና፣ "ጐይታይ፣ ወሰነ ወሰና ክሳዕ ዝኹስኩሳ፣ ድኹዒ ክሳዕ ዝድኩዓ፣ እዛ ዓመት እዚኣ ሕደጋ። ንዓመታ እንተ ፈረየት ጽቡቕ፣ እንተ ዘይኮነስ ሽዑ ትቖርጻ" ኢሉ መለሰሉ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይ ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ከም ፍቓድ እግዚኣብሔር ኣምላኽና እምበኣር፣ ናይ ሕጂ መዛረቢት ኣርእስትና ካብዛ ኸነንብባ ዝጸናሕና ምዕራፍ ቁጽሪ 3ን ቁጽሪ 5ን ሓደ ዓይነት ቃል እዩ ዘለወን እሞ፣ ንዓታተ ካብአን ወሲድና መዛረቢ ክንገብር ኢና። እንተ ዘይተነሳሕኩምሲ ከምኡ ክትጠፍኡ ኢኹም። እግዚኣብሔር ኣምላኽና ንዓይ ንቓሉ ከም ቃሉ ገይረ ክዛረቦ፣ ገይረ ክምህሮ፣ መንፈስ ቅዱሱ ልኢኹ ክገልጸለይ፣ ልሳነይ ክቐብኣለይ፣ ንዓኻትኩም ድማ ናይ ኣእዛንኩም መሳኹቲ ክኸፍት እግዚኣብሔር ኣምላኽና ሰናይ ፍቓዱ ይኹነልና። ንስኻትኩም እንተ ዘይተነሳሕኩም፣ ኩላትኩም ከምኣቶም ክትጠፍኡ ኢኹም። ንጎይታ እንታይ ዝብል ሕቶ እዮም ኣቕሪቦምሉ? ጲላጦስ ደሞም ምስ መስዋእቶም ዝጸንበሮም ገሊላውያን ነገርዎ። ኢየሱስ ድማ በሎም፣ ነዞም ገሊላውያን እዚኣቶም እዚ ስለ ዝረኸቦምሲ፣ ካብ ኩሎም ገሊላውያን ሓጥኣን ዝነበሩ ዶ ይመስለኩም ኣሎ? እዚ ቃል እዚ ኣብ ክንዲ ነብስና፣ ኣብ ክንዲ ኣነ ምባል፣ ኣብ ክንዲ ንሕና ምባል፣ ንሳቶም ከይንብል፣ ንሳተን ከይንብል፣ ንስኻትክን ከይንብል፣ ብኻልእ ከይንዛረብ፣ ናብ ካልኦት ከይንርኢ፣ ነንነብስና ክንርኢ፣ ነብስና ድማ ከመይ ከም ዘላ ክንፈልጥ፣ ኣነ፣ ንሕና ክንብል እዩ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነዚ ቃል እዚ ዝነግረና ዘሎ። ነቶም ደሞም ምስ መስዋእቶም ዝጸንበሮም ወይ እውን ግንቢ ሰሊሆም ዝወደቖም ዝመቱ ጎይታ ሕራይ ገበርዎም፣ ጽቡቕ ገበርዎም፣ ሕራይ ኮኑ ኣይበሎምን። ወይ እውን ስለምንታይ ከምኡ ዝገበርዎም ዝብል መልሲ ካብ ጎይታ እንታይ እዮም ዝጽበዩ ነይሮም? ካልእ መልሲ እዮም ዝጽበዩ ነይሮም። በዲሎም ይኾኑ፣ ሓጢኣት ገይሮም ይኾኑ፣ ክፍኣት ገይሮም ይኾኑ ክብሎም እሞ፣ ኣብ ክንዲ ነብሶም፣ ዋይ፣ እዞም ገሊላውያንሲ እንታይ ኮይኖም? እዋይ፣ እዞም ኣብ ሰሊሆም ግንቢ ዝወደቖምሲ እንታይ ኮይኖም ክንድዚ ሓጢኣት ገይሮም ተቐጺዖም ኢሎም በቶም ሰባት ጥራሕ ከየዕልሉ፣ በቶም ሰባት ጥራሕ ድማ ከይዛረቡ ኢሉ። ግናኸ ንሳቶም እቲ ዝወረደ ወሪድዎም ኣሎ። ግናኸ ልዕሊ ኩሉ ሰብ ወይ ካብ ኩሉ ሰብ ዝበዝሕ ሓጢኣት ስለ ዝገበሩ ኣይኮነን። እሞ ንስኻትኩም እውን እንተ ዘይተነሳሕኹምሲ ከምኡ ክትጠፍኡ ኢኹም። ኣብ ቀዳማይ ቆሮንጦስ ሃዋርያ ቅዱስ ጳውሎስ መልእኽቱ ምዕራፍ 11 ፍቕዲ 31 እንታይ እዩ ዝብለና? ኣብ ነነብስና እንተንፈርድሲ ኣይምተኾነናን ኔርና፣ ሓጢኣት ድማ ኣይምኾነናን ነይሩ ኢሉ። ኣብ ነነብስና እንተንፈርድሲ ኣይምተኾነናን ኔርና፣ ሓጢኣት እውን ኣይምኾነናን ነይሩ። ኩሉ ህዝቢ ዓለም ካባይ ጀሚርካ ነነብስና ተንርኢ፣ ነብሰይ ንእግዚኣብሔር ብኸመይ ይሪኣ፣ ነብሰይ ከ ኣብ ሚዛን እግዚኣብሔር ከመይ እያ ኢልና፣ ብሓጢኣትና ናብ እግዚኣብሔር፣ ብኣበሳና ናብ እግዚኣብሔር እንተንጥምት ኣይምተኾነናን፣ ሓጢኣት እውን ኣይምኾነናን ነይሩ። ሎሚ ግን ንሕና ናብ ካልኦት፣ ካልኦት ድማ ንዓና። ንሕና ከይንንሳሕ ንኻልእ ንጥምት፣ ካልኦት ከይንስሑ ንዓና ጥምቱ። ኩልና ድማ እንታይ ኮይንና? ሓዲግ ናይ ግዙኣት ሓጢኣት ኮይንና ንነብር ኣለና። ኣምላኽና ግና እንተ ዘይተነሳሕኹምሲ ከምኡ ንስኻትኩም እውን ክትጠፍኡ ኢኹም ክብል ከሎ፣ ኣምላኽና ጥፍኣትና፣ ኣምላኽና ሞትና፣ ኣምላኽና ጉድኣትና ዝደሊ ኣምላኽ ድዩ? ኣይኮነን። ከይንጠፍእ፣ ብነብሲ ከይንመውት፣ ከይንጉዳእ ኢሉ እዩ ኣምላኽና። ንስኻትኩም እንታይ እዩ ዝብለና ዘሎ? ተነስሑ፣ ተዳለዉ ኢሉ እዩ በዚ መልእኽቲ እዚ ገሩ ዘጠንቅቐና ዘሎ። እዚ ቃል እዚ እንታይ እንተ ደኣ ኢልና፣ መጠንቀቕታ እዩ። እንተ ዘይተሓጥኡስ፣ እንተ ዘይሓጣእኹምሲ ከምኡ ክትጠፍኡ ኢኹም ኣይበለናን። እንተ ዘይተነሳሕኹምሲ። ንስሓ ዘድልዮ ንመን እዩ? ንሓጢኣተኛ። ፈውሲ ዘድልዮ ንመን እዩ? ንሕሙም። ምሕጻብ ዘድልዮ ንመን እዩ? ንዝረስሐ። እሞ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ሓጢኣት ከም ንገብር እፈልጠና፣ ከም ንወድቕ እፈልጠና፣ ብሓጢኣት ከም ንረስሕ እፈልጠና። ግናኸ እንተ ዘይተነሳሕኹምሲ ንስኻትኩም እውን ከምኣቶም ክትጠፍኡ ኢኹም። ምናልባት ጐይታናን ኣምላኽናን መድሓኒናን ኢየሱስ ክርስቶስ ከም ንሓጢ፣ ከም ንእብስ፣ ከም ንብድል ይፈልጥ እዩ ክንብል ከለና ግና፣ ክንብድል ሓጢኣት ክንገብር ወረቐት የብልናን። ክንብድል ሓጢኣት ክንገብር ድማ ግሪን ላይት የብልናን። ግናኸ ሰብ ኢና እንተወደቕና፣ ሰብ ኢና እንተሓጣእና፣ ሰብ ኢና እንተተጋገገና ግና፣ እንተ ዘይተነሳሕኹምሲ ንስኻትኩም ድማ ከምኣቶም ክትጠፍኡ ኢኹም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ቃል እዚ ንነፍሲ ወከፍና እንታይ እዩ ዝብለና ዘሎ? ነፍስኻ ርአ እዩ ዝብለና ዘሎ። ርእስኻ መርምር እዩ ዝብለና ዘሎ። መገድኻ ኣስተኻኽል እዩ ዝብለና ዘሎ። ህይወትካ ከመይ ኣላ ርአያ እዩ ዝብለና ዘሎ። ኣብ መልእክቲ ጳውሎስ ናብ ሰብ ሮሜ፣ ሃዋርያ ቅዱስ ጳውሎስ ናብ ሮሜ መልእኽቱ ምዕራፍ 2 ቁጽሪ 1፣ ስለዚ ኣታ እትፈርድ ሰብ ዝኾንካ እንተኾንካ፣ ነቲ እትፈርዶስ ትገብሮ ስለ ዘለኻ፣ በቲ ንኻልእ እትፈርዶ ንርእስኻ ትኹንን ኣለኻ እሞ ምኽንያት የብልካን ኢሉ። ስለዚ ኣታ እትፈርድ ሰብ ዝኾንካ እንተኾንካ ብል ኣሎ። ሃብታም እንተኾንካ፣ በዓል ስልጣን እንተኾንካ፣ ሓያል እንተኾንካ፣ ጥበበኛ እንተኾንካ፣ ኩሉ ዘለካ እንተኾንካ፣ ዝኾንካ እንተኾንካሲ፣ ነቲ እትፈርዶ ትገብሮ ስለ ዘለኻስ፣ በቲ ንኻልእ እትፈርዶ ንርእስኻ ትኹንን ኣለኻ እሞ ምኽንያት የብልካን ኢሉ። እምበኣር ዝኾንና እንተኾንና ንኻልኦት ክንፈርድ፣ ንኻልኦት ክንሰፍር ኣይተፈቕደናን። ንርእስና ክንርኢ፣ ንነብስና ብሓጢኣት ከም ተኣስረት ክንኩንን እዩ ኣምላኽና ብሃዋርያ ጳውሎስ ገይሩ፣ ቀደም ንሰብ ሮሜ እየ፣ ሎሚ ግና ንዓይ ንዓኹም ዝነግረና ዘሎ። እንተ ዘይተነሳሕኹምሲ ከምኣቶም ክትጠፍኡ ኢኹም። በቲ ንኻልእ እትፈርዶ ንርእስኻ ትኹንን ኣለኻ እሞ ምኽንያት የብልካን ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብ ቁጽሪ 8፣ ይቕረታ፣ ካብ ቁጽሪ 6 ደጊሙ ጐይታ ብዛዕባ በለስ ምሳሌ ገሪኡ ዝዛረበና ዘሎ። እቲ ሰብኣይ መን እዩ እንተ ደኣ ኢልና፣ ባዕሉ ኣምላኽና እዩ። እቲ በለስ ምሳሌ መን እዩ እንተ ደኣ ኢልና፣ ቀደም ኣብቲ እዋን እቲ ንእስራኤላውያን፣ ሎሚ ግና ንኹልና፣ ንዓይ ንዓኻትኩም እዩ። 3 ዓመት ተመላሊሰ፣ 3 ዓመት መጽየ ሲ እንታይ ኮይና? ፍረ ኣይረኣኹላን፣ ፍረ ኣይረኸብኩላን፣ ቆጽሊ ጥራሕ እያ እሞ እንታይ ግበራ? ቁረጻ። እቲ ክቆርጽ ዝተኣዘዘ ኸ መን እዩ? መልኣኽ እግዚኣብሄር እዩ። እቲ መልኣኽ እግዚኣብሄር ግና ተቐዳዲሙ ኣብ ክንዲ ዝቖርጻ፣ ተቐዳዲሙ ድማ ኣብ ክንዲ ኸይዱ ቆሪጹ ዝድርብያ፣ ጐይታይ ድኹዒ ክገብረላ፣ ወሰን ወሰና ድማ ክኹስኩሳ፣ ነዛ ዓመት እዚኣ ሕደጋ፣ ንዓመታ እንተ ዘይፈረየት ግን እንታይ ትገብራ ኢልዎ? ትቖርጻ ኢልዎ። እሞ እዚ መልኣኽ እንታይ እዩ ዝገብር ዘሎ? እዚ መልኣኽ ስለይ ስሌኹም እንታይ እዩ ዝገብር ዘሎ? ይልምን እዩ ዘሎ፣ የማልድ እዩ ዘሎ፣ ናብ ጐይታ ድማ ይምሕጸን እዩ ዘሎ። እቲ ድኹዒ፣ እቲ ምኹስኳስ እንታይ እዩ እንተ ደኣ ኢልና፣ ከም ኣርእስትና ተነሲሕኻ ፍረ መንፈስ ክንፈሪ፣ ህይወትና ብንስሓ ከነጽሪ እዩ እዚ መልኣኽ ዝልምን ዘሎ። ምኽንያቱ ድሕሪ ቆጽሊ እንታይ ኢኻ ትጽበ? ፍረ ትጽበ። ስጋና ጽቡቓት፣ ክዳንና ጽሩይ፣ መልክዕና ብደገ ጽቡቕ፣ ውሽጥና ግና መቓብር፣ ውሽጥና ግና ሓጢኣት ዝመልአ እንተ ደኣ ኮይኑ፣ እግዚኣብሔር ኣምላኽና ፍሬና እዩ ዝደሊ እሞ፣ ድኹዒ ክድኩዓ፣ ወሰን ወሰና ድማ ክኹስኩሳ፣ ነዛ ዓመት እዚኣ ሕደጋ፣ እንተ ዘይፈረየት ብድሕሪኡ ትቖርጻ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንዓይ ንዓኹም ሓንቲ ዓመት ኣይኮነትን ተዋሂባና ዘላ። ኣብ ዕድሜና ባዕልና ንፈልጦ ኢና። መመዋእልና ባዕልና ንፈልጦ ኢና። እሞ ተነሲሕናሉ ዶ? ተነሲሕና ፍረ መንፈስ ፈሪናሉ ዶ? ተነሲሕና ህይወትና ካብ ሞት ኣድሒንናሉ ዶ? ተነሲሕና ናብ ቅዱስ መኣዱ ቀሪብና ዶ? ንጽልኢ ብፍቕሪ፣ ንቂም ቅርሕንቲ ብይቕረታ፣ ንህውከት ብሰላም፣ ንምፍልላይ ብሓድነት ዶ ብንስሓ ተኪእናዮ ኣሎና? እሞ ነዚ ዘመን ኮሮና ዘመን ንስሓ ጌርና ክንወስዶ መድሃኒ ኣለም ይሓግዘና። ነቲ ዝተዋህበና ንጠቐመሉ፣ ከምቲ በዓል ሓደ መክሊት ከይንፍረደሉ። እቲ በዓል ሓደ መክሊት ጎይታ ዓቕሚ ይሂብዎ። ኣብ ወንጌል ማቴዎስ ምዕራፍ 25 ፍቕዲ 30 እንተ ደኣ ርኢና፣ ነዚ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ ኢሉ። ኣይ ስለ ዝኾነ ነቲ እተዋህበሉ ይተጠቕመሉን፣ ኣይ ስለ ዝኾነ ነቲ ካብ ኣምላኽ ዝወሰዶ ድማ ኣባኺንዎ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነቲ ዝወሃበና ዘሎ ሎመዓልቲ እንታይ ገርና ኣላ? እግዚኣብሔር ሂብና ኣሎ። እሞ ከምዚ በዓል ሓደ መክሊት ሓባእ ወርቁ ተባሂልና፣ ክፉእ ተባሂልና፣ ክፉኣት ተባሂልና ናብቲ ወጻኢ ጸልማት ደርብይዎም፣ ኣብቲ ብኽያትን ምሕርቃም ኣስናንን ዘሎ ድማ ኣብኡ ክኾኑ ግደፍዎም ከይብለና ኣምላኽና ምእንቲ እንታይ እዩ ዝብለና ዘሎ? ኣምላኽና ንንስሓ እዩ ዝደልየና ዘሎ። ካብቲ ቀናይ ስቓይ ቦታ ክንድሕን፣ ኣብቲ ሓጎስን ደስታን ዕረፍትን ሰላምን ቅዱሳን ነቢያት፣ ቅዱሳን ሃዋርያት፣ ኩሎም ናይ እግዚኣብሔር ሰባት ዘለዎ ኣብኡ ክንኣቱ፣ ኣብኡ ከነዕርፍ እዩ ክንሳሕ ዝደልየና ዘሎ። እንተዘይተነሳሕኩም ግና እንታይ ኢኹም? ንስኻትኩም እውን ከምኣቶም ክትጠፍኡ ኢኹም። ምናልባት እዚ ቃል እዚ ክብሎ ከለኹ ንምስምዑ ኩርኳሕ እናሃሉ ኸውን፣ ግን ናተይ ኣይኮነን፣ ናይ ኣምላኽ እዩ። ኣምላኽና የፍርሓና ኣይኮነን ዘሎ፣ የጠንቅቐና እዩ ዘሎ። እዚ ቃል እዚ ሬድ ላይት እዩ። ካብ ሓጢኣትና ደው ክንብለሉ፣ ንሓጢኣትና ክንንስሓሉ፣ ብሓጢኣትና ተኣሚንና ድማ ናብኡ ክንምለሰሉ። ዕላልና ብህይወትና እምበር ዕላልና ብኻልእ ከይከውን፣ ነብስና ረሲዕና እዞም ገሊላውያን እንዳበልና ከምቶም ናይ ቀደም ብኻልኦት ከይንዕልል፣ ብኻልኦት እናዕለልና ከለና ድማ እንዳዕለልካ ትወስድ ሞት መጺኣ ከይትወስደና። ኣብዛ ሎሚ ኣቦና ኣቦይ መርጌታ ዘዜሙልና ምስማክ መዝሙር ዳዊት መዝሙር 92 ፍቕዲ 12ን 13፣ ጻድቅሰ ከመ በቀልቲ ይፈሪ ወይበዝኅ ከመ ዘግባ ዘሊባኖስ ትኩላን እሙንቱ ውስተ ቤተ እግዚኣብሔር። ጻድቅ ከም ስየ ይልምልም፣ ከም ጽሕዲ ሊባኖስ ይዓቢ። እቶም ኣብ ቤት እግዚኣብሔር ዝተተኽሉ ኣብ ኣጸድ ኣምላኽና ይልምዑ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። እቲ ብድኹዒ፣ እቲ ብምኹስኳስ እተመሰለ ንስሓ እንተ ደኣ ጌርና፣ ከምዚ ናይ መዝሙር ዳዊት ዝሰማዕናዮ፣ ከም ጽሕዲ ሊባኖስ ብመንፈስ ንዓቢ፣ ከም ስየ ንልምልም ንልምዕ፣ ኣብ ቤቱ ኣብ ኣጸዱ ተተኺልና ድማ ፍረ ዝፈረዩ ኣብነት ዝኾኑ ድማ ንኸውን። እሞ ከም ጽሕዲ ጻድቅ ከም ስየ ይልምልም፣ ጽድቅና ዝልምልም፣ ጽድቅና ከም ጽሕዲ ሊባኖስ ዝዓቢ፣ ኣብ ቤት እግዚኣብሔር እንትከል፣ ኣብ ኣጸድ ኣምላኽና ድማ ለሚዕና እንርከብ እንታይ እንተኾንና ኢና? ብንስሓ እንተተሓጸብና፣ ብንስሓ እንተጸረና፣ ብንስሓ ድማ ናብ ኣምላኽና እንተተመለስና። ገረብ እኮ ክፈሪ እንተኾይኑ እንታይ ክገብር ኣለዎ? ክጽንጸል ኣለዎ። እቲ ዘየድሊ ካብኡ ከልግስ ኣለዎ። እሞ ንሕና ድማ ክንፈሪ ክንልማዕ ኣብ ቤት እግዚኣብሔር ኣምላኽና ኣብ ኣጸዱ ልሙዓት ኮይንና ክንትከል እንተ ደኣ ኮይንና፣ ሎሚ ብንስሓ ክንጸሪ ይግብኣና። እዚ ኩሉ ንነብስና ክንሪኦሉ እዩ እዚ ቃል እዚ ዝዝረበልና ዘሎ። ኣብ መዕጸዊ መልእኽተይ በዛ ጥቕሲ እዚኣ ገረ መልእኽተይ ክዓጹ እየ። ኣብ ትንቢት ኢሳይያስ ምዕራፍ 5 ቁጽሪ 7፣ እቲ ኣታኽልቲ ወይኒ ናይ እግዚኣብሔር ጐይታ ሰራዊትሲ ቤት እስራኤል እዩ። እቲ ተኻሊ ደስትኡ ኸዓ ሰብ ይሁዳ እዮም። ፍትሒ ተጸብዩስ እንሆ ምኽዓው ደም፣ ጽድቂ ተጸብዩስ እንሆ ኣውያት ረኸበ። ካብዚ ኸምዚ የድሕነና። እቲ ፍትሒ፣ እቲ ፍረ፣ እቲ ጽድቂ፣ እቲ ጽቡቕ ነገር ዝተጸበየ ኣምላኽሲ ምኽዓው ደምን ኣውያትን እዩ ረኺቡ ይብለና ኣሎ። እሞ ሎሚ እግዚኣብሔር ኣምላኽና ተነሲሕና ፍረ ጽድቂ ክንፈሪ፣ ተነሲሕና ናቱ ክንከውን፣ ተነሲሕና ከም ፍቓዱ ክንነብር፣ ተነሲሕና ብፍሬና ክሕጐስ፣ መንግስቱ ክንወርስ፣ ናቱ ክንከውን፣ ብንስሓ ነንነብስና ክንምልከት እዚ ቃል እዚ ይንገረና ኣሎ። ኣምላኽና ድማ በዚ ምሸት እዚ ይዛረበና ኣሎ። እንተ ዘይተነሳሕኩምሲ ንስኻትኩም እውን ከምኣቶም ክትጠፍኡ ኢኹም። ናይ እግዚኣብሔር ሕያውነት እሞ ንመልከቶ። እንተ ዘይሓጣእኹምሲ ኣይኮነን ዝብለና ዘሎ። ምኽንያቱ ንሓጥእ ምዃንና ይፈልጥ እዩ። ብሓጢኣትኩም እንተ ዘይተነሳሕኩም እዩ ዝብለና ዘሎ። ብሕማምኩም እንተ ዘይተፈወስኩም እዩ ዝብለና ዘሎ። እሞ ብሓጢኣት ዝቖምሰለ ነብስና ብንስሓ ከነለምልሞ፣ ብሓጢኣት ዝወደቐት ነብስና ብንስሓ ከነተንስኣ፣ ብሓጢኣት ዝጸልመተት ነብስና ብንስሓ ከነብርሃ፣ ኣምላኽና ኣምላክ ቅዱሳን ንዓይ ንዓኹም ይርድኣና። እንተ ዘይተነሳሕኹምሲ ንስኻትኩም ድማ ከምኣቶም ክትጠፍኡ ኢኹም። እንተ ዘይሓጣእኹምሲ እንተ ዝብለናስ እንታይ ኮን ምገበርና? እሞ ነዚ ቃል እዚ እሞ ነስተንትኖ። ዕላልና እስኪ ብህይወትና ይኹን፣ ነንነብስና እስኪ ንርአ። ነዚ ቃል እዚ መስትያተይ መስትያትኩም እስኪ ይኹን። ኣብ መስትያት ምስ ቀረብና እቲ መስትያት ንመን እዩ ዘርእየና? ንዓና እዩ ዘርእየና። እሞ ቃሉ መስትያት ጌርና ነነብስና ክንርእየሉ፣ ነነብስና ክንፈልጠሉ፣ ነብስና ፈሊጥና ህይወትና ርኢና ድማ መገድና ከነቕንዓሉ ድማ እግዚኣብሔር ይሓግዘና። እንተ ዘይተነሳሕኹምሲ ንስኻትኩም ድማ ከምኣቶም ክትጠፍኡ ኢኹም። እንተ ተነሳሕኹም ከ እንታይ ክትኮኑ ኢኹም? ንስኻትኩም ግና ክትድሕኑ ኢኹም። እሞ ተነሲሕና፣ ብንስሓ ተሓጺብና፣ ተመሊስና፣ ኣብ እግሪ ኣምላኽና ወዲቕና፣ ትሕት ኢልና፣ ምሕረት ተቐቢልና ሰማያዊ ሃገር ምውራስ ይሕሸና። ለኹሉ እግዚኣብሔር ኣምላኽና ምስጋና ይብጽሓዮ። ከም ቃሉ ክንነብር ድማ እግዚኣብሔር ይርድኣና። ቃለ ህይወት የስምዓልና። በቦና ኣቦይ ቀሺ ወልደትንሳኤ ገይሩ ዝመሃረና፣ ዝገሰጸና፣ ዝገንሐና፣ ዝመኸረና፣ ተስፋ ዝሃበና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ነቦና ነቦይ ቀሺ ወልደትንሳኤ ኸዓ ስለቲ ዘስምዑና ቃለ እግዚኣብሔር ቃለ ህይወት የስምዓልና። ቃለ ህይወት የስምዓልና ማለት እታ ናይ መወዳእታ መንበር ፍርዲ ጠጠው ንብላ ናይ ኣቦይ ብሩኻት ኣብ ሒደት እሙናት ኮንኩም ኢኹም እሞ ኣብ ብዙሕ ክሸመኩም እየ፣ ኣብ ሓጎስ ጎይታኹም እተው። ኣብ ሓሙሽተ ከተማ ተሸየም፣ ኣብ 10 ከተማ ተሸየም ዝብል ካብ ኣፍ እግዚኣብሔር ዝወፅእ ዘለኣለማዊ ርስቲ ዘውርሰና ቃል ማለት እዩ። ኣቦና ሒዞሞ ዝጸንሑ ርእሲ ከምቲ ኩላህና ክንከታተሎ ዝጸናሕና ሓደ ካብቲ ከበድቲ መጠንቀቕታ ናይ መጽሓፍ ቅዱስ እዩ። ሓደ ከቢድ መጠንቀቕታ ኣብዚ ቃል እዚ መወዳእታ ክልተ ጫፋት እዩ ዘሎ ማለት። ብንስሓ ናብ ኣምላኽና ክንምለስ፣ ምስ ኣምላኽና ክንዕረቕ፣ ወይ ከዓ እቲ ተዋሂቡ ዘሎ ቃል ኣባና ክፍጸም። እቲ ካልኣይ ካባና የርሕቆ እዩ። እንተ ዘይተነሳሕኹምሲ ክትጠፍኡ ኢኹም። ከምቲ ኣቦና ኣስፊሖም ዝገለጹልና፣ ጎይታ ብዛዕባኦም ክዛረብ፣ ንስሕኦም ክቕበል፣ ጾሮም ከቕልል፣ ሽግሮም ክፈትሕ ናብኣቶም ተገዲሱ ክኸይድ ከሎ፣ ንሳቶም ግን ብዛዕባ ገሊላውያን፣ ገሊላውያን ጽልኢ ኣለዎም፣ ምስኡ እሞ ብዛዕባ ጸላእቱ እንተሕለልናዮስ ሕጎሰልና ኸውን፣ ይቕበለልና ኸውን። ንሰብ ምትላልና፣ ንሰብ ምድንጋርና ምእኻል ኣቢናስ ንኣምላኽ ከነታልሎ፣ ንኣምላኽ ከነዕሽዎ ንፍትነሉ ግዜ ውሑድ ኣይኮነን። ኣምላኽ ይቕረ ይበለልና። ስለዚ እቶም ጠፊኦም ትብልዎም ዘለኹም ካባኹም ንላዕሊ ሓጢኣት ስለ ዘለዎም ኣይኮነን፣ ካብ ካልእ ሰብ ንላዕሊ ሓጢኣት ስለ ዘለዎም ኣይኮነን ኢሉ ከቢድ ዝኾነ መጠንቀቕታ፣ እንተ ዘይተነሳሕኩምሲ ንስኻትኩም ድማ ክትጠፍኡ ኢኹም። እዚ ወንጌል እዚ ምስ ተነበ ኩሉ ግዜ ኣቦታትና እንታይ እዮም ዝብሉ? ይቀልል ህልፈተ ሰማይ ወምድሪ እምትደቅ ኣሐቲ ቃል እምኦሪት ወእምነቢያት እዩ። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ፣ እዚ ቃል እዚ ክሓልፍ ይቐልል በለ ጎይታ ንደቀ መዛሙርቱ። እንተ ዘይተነሳሕኩምሲ ንስኻትኩም ከኣ ክትጠፍኡ ኢኹም። ስለዚ፣ ምእንቲ ከይንጠፍእ ክንንሳሕ፣ ከመይ ጌርና ክንንሳሕ ከም ዝግብኣና፣ ከመይ ጌርና መገዲ ንስሓ ከነለሊ ከም ዝግብኣና፣ ከመይ ጌርና ብንስሓ ተሓጺብና ፍጹማት ክንከውን ከም ዘለና እዮም ኣቦና ኣርእስቲ ሒዞም ጸኒሖም። ምክንያቱ እቲ ናይ መወዳእታ ጫፍ ክትጠፍኡ ኢኹም ዝብል መለኮታዊ ቃል። ክንጠፍእ ዘይኮነ ነዚ መጠንቀቕታ ሰሚዕና ንኽንምለስ እዩ። እታ ቀዳመይቲ ጥቕሲ ኣቦና ዝጠቐስዋ ኣብ ቀዳማይ ቆሮንቶስ 11:31፣ ኣብ ርእስና እንተ ንፈርድሲ ኣይምተኾነናን። ብዛዕባ ህይወትና ስለ ንሕተት፣ ጸብጻብና ናብ ኣምላኽ ከኣ ኩሉ ግዜ ናብ ኣምላኽ ክኸውን። ብዙሕ ግዜ ዝውሰድ ኣይኮነን፣ ምስትውዓል ጥራይ ዝደሊ። እቲ ተጋዊ ሓንቲ ቃል ይዛረብ ነይሩ፣ "ወኣምላኽ ንዓይ ንሓጥእ መሓረኒ፣ ንዓይ ንሓጥእ።" እዚኣ ተኣኽልና እያ ብልቡና እንተልናያ፣ "ንዓይ ንሓጥእ።" ስለዚ ኣብ ርእስና እንተ ንፈርድ ኣይምተኾነናን። እዚ ተጋዊ እዚ ንነብሱ ባዕሉ ፈሪድዋ፣ "ኣነ ሓጢኣተኛ እየ፣ ስለዚ ንዓይ ንሓጥእ መሓረኒ።" ስለዚ እዚ እንተ ዘይተረዲእና ግን ብድሕሪኡ ኸዓ መጠንቀቕታ እዩ ዝመጽእ። ኣብ ሮሜ 2:1 ኣቦና ዘንበቡልና፣ "ኣታ ትፈርድ ሰብ ዝኾንካ እንተኾንካ፣ ነቲ እትፈርዶስ ትገብሮ ስለ ዘለኻ፣ በቲ ንኻልእ እትፈርዶ ንርእስኻ ትኹንን ኣለኻ እሞ ምኽንያት የብልካን።" ድኹማት ስለ ዝኾንና ሓጢእና፣ መሕጸቢ ንስሓ ሂበኩም እንዴ፣ እንታ ኾንኩም ዘሲእኩም ዘይተሓጸብኩም፣ ምኽንያት የብልናን። እቲ ካብ ካልእ ንፈርዶ ኣባና ስለ ዝፍጸም፣ እቲ ንኻልእ ንሓስቦ ኣባና ስለ ዝፍጸም፣ እቲ ኣብ ካልእ ንገብሮ ኣባና ስለ ንፍጸም፣ በዚ ከይንኸይድ እሞ ምኽንያት ከይንስእን ምእንቲ፣ እቲ ከቢድ መጠንቀቕታ ብመጠንቀቕታ እናሰነዩ ካብ ጥፍኣት ክንድሕን ምእንቲ፣ እቲ ዕላማ ንኽንሳሕ እዩ። ከመይ ጎይታና ኩሎም ናብ ንስሓ ክበጽሑ እምበር ሓንቲ ነብሲ እኳ ክትጠፍእ ፍቓዱ ኣይኮነን። እቲ ኣብ መወዳእታ ኣቦና ክዓጹ ከለዉ ናይ መወዳእታ ቃለይ ዝበልዎ፣ ኣብ ኢሳያስ 5:7 እቲ ወይኒ ደስትኡስ ቤት እስራኤል እዮም። ኣብ ልሙዕ ቦታ ተኺለዮም፣ ማይ ኣስትየዮም፣ ሓጹር ገይሩሉ፣ ኩሉ ነገር ገይሩሉ። ግንከ ከምቲ ኣቦና ዘንበቡልና ጥዑም ፍረ እናተጸበየስ መጺጽ፣ ኣብ ክንዲ ፍትሕስ ፍትሒ ምዕጉዕጻጽ፣ ኣብ ክንዲ ህይወትሲ ሞት እዩ። ስለዚ ኢሉ ነቲ ኣትክልቲ ወይነይ ዝገብሮ ክነግረኩም እየ ኢሉ። ንሓጹሩ ክቕንጥጦ እየ ኢሉ። ንሓጹሩ ክቕንጥጦ ከፍርሶ እየ፣ መርገጺ እግሪ ከም ዝኸውን ክገብሮ እየ እንዳበለ ብኣፍ ነቢያት፣ ብኣፍ ነቢ ኤርምያስ፣ ብኣፍ ነቢ ኢሳያስ፣ ብኩሎም ነቢያቱ ይዛረቦም ነይሩ። ኣይሰምዕዎን፣ ኣይተመልሱን፣ ኣይተነስሑን። 70 ዓመት ሙሉእ ኣብ ፋርስን ባቢሎምን ድከቶም ከም ዝሰትዩ ገይርዎም እዩ። እዚ ምርጫ ባዕሎም ዝመረጽዎ እዩ። ስለዚ እቲ ኩሉ ዝተጻሕፈ ንልቦናና እዩ ዝተጻሕፈ እሞ ከይንጠፍእ ሎሚ እግዚኣብሔር ክንሳሕ በዚ ዕለት እዚ ብኣፍ ኣቦና ገይሩ ብቓሉ ገይሩ ይጽውዓና ኣሎ እሞ ኣነ ሓጢአ እሞ ንዓይ ንሓጥእ መሓረኒ ኢልና ምእንቲ ከይንጠፍእ ብንስሓ ህይወትና ከነውሕስ እግዚኣብሔር ይጽበየና ኣሎ። ብኣፍ ኣቦና ገይሩ ዝመሃረና፣ ዝገሰጸና፣ ዝገንሓና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ነቦና እውን ደጊመ ስለቲ ዘስምዑና ቃለ ህይወት፣ ቃለ ህይወት የስምዓልና። ኩልኹም፣ ኩልኽን በዚ ሰዓት እዚ ነዚ ቅድስቲ ቤተ ክርስቲያን እትህቦ ናይ ጸሎተ ሰርክ ኣገልግሎት ኣብ ኣባይትኹም ኮንኩም ኩሉ ስራሕኹም ገዲፍኩም ብኣንቃዕድዎን ብጥብዓትን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ጸጋ ጐይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ህይወት ይስማዕ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ። ነፍሰይ ንኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ የንግሰካ። ዝማሬና፣ ዝማሬ መላእኽቲ እተቐበልካ ተቐበለልና። ኣሜን። ንኽንዝምር ኣፍና ዝኸፈትካልና፣ ቃልካ ንኽንሰምዕ ኣእዛንና ንዝኸፈትካልና፣ ክብርን ምስጋናን ንዓኻ ይኹን። ኣሜን። ኣሜን። መዝሙርና ንኽብርኻ፣ ሰማናዮ ቃልናካ ድማ ተነሲሕኻ፣ ተነሲሕና መገድኻ ንምሓዝ ግበረልና። ኣሜን። ከምቶም ዝጠፍኡ ከይንጠፍእ፣ ከይንጠፍእ ስለ እትደልየና ኢኻ እዚ ቃል እዚ ተጠንቀቑ ትብለና ዘለኻ እሞ፣ ንቃልካ ሰሚዕና ድማ ጥንቁቓት ብልህታት ኮይንና ካብ ሓጢኣት ወፂና ብንስሓ ክንሕፀብ እስኻ ርድኣና። ኣሜን። እስኻ ርድኣና። ኣሜን። እስኻ ርድኣና። ኣሜን። ዘብጻሕናዮ ጸሎት፣ ተማህለልናዮ ኩሉ ምህላ ድማ ኩሉ ተቐበለልና። ኣሜን። ሰሚዕኻ መዓት ዘቑርር፣ ምሕረት ዘውርድ፣ ናብ ዓለምና ድማ ፈውሰ ምሕረት ዘምጽእ፣ ነዚ ሕማም ዘርሕቕ ግበረልና። ኣሜን። ኩልና ኣብ ቤትካ ንምስጋና፣ ንኣምልኾ፣ ንመዝሙር፣ ንንስሓ፣ ንቁርባን ብሓባር እንእከበሉ ግዜ ድማ ኣምጽኣልና። ኣሜን። ነዚ ፈላልዩና ዘሎ ሕማም ትሕቲ መዓሙቕ የእትወልና። ኣሜን። እዚ ሕማም ድማ ካባኻ ከይፈልየና ድማ እስኻ ሓግዘና። ኣሜን። ዝያዳ ናባኻ ዘልግበና፣ ዝያዳ መገድኻ ዘትሕዘና፣ ዝያዳ ናባኻ ዘጠምተና ግበረና። ኣሜን። ንስኻ ልዕሊ እዚ ኩነታት ምዃንካ ፈሊጥና፣ ብዛዕባ እዚ ኮሮና ዘይኮነስ እንታይ ደኣ፣ ብዛዕባ ናይ ላዕሊ ከም እንሓስብ ግበረና። ቅዱስ እግዚኣብሔር ኣምላኽና፣ በዚ ሕማም እዚ ናብራ ዝኸበዶም፣ ዝተጨነቑ፣ ዝገብርዎ ዝሰኣኑ፣ ቅሙጥ ዝወድኡ፣ ተቐመጠ እውን ዘይነበሮም፣ ኣብ ጭንቂ ኣብ መከራ ዘለዉ ብዙሓት ኣለዉ እሞ፣ ንስኻ ኩሉ ትርኢ ኣለኻ እሞ፣ ቆላሕ በለልና። ቆላሕ በለልና። ቆላሕ በለልና እግዚኣብሔር ኣምላኽና። ዝበቆለ እኽሊ ካብ ነፋሪ ካብ ነጣሪ ድሒንካ ኣብ ምህርቲ ኣብ ፍረ ኣብጽሓልና። መልኣካ ቅዱስ ሚካኤል ልኢካ ተራድኣና። ሰላም ኣውዒልካና ኢኻ ነመስግነካ። ሰላም ድማ ኣሕድረና። ነናብ ቤትና ድማ ብደሓን ብሰላም ምለሰና። ኩሎም ዝወለድናዮም ባርኸልና። ንዓኻ ዝኾኑ ድማ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና፣ ንኣበሳና ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን ሳይር ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰየነ ኩልዋን ሰማያት። እግዚኦ መሐረነ ክርስቶስ መልእ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልእ 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ምስጋና ንኣምላኽ ይኹን፣ እግዚኣብሔር ይቀበሎ። ኃጢአተ ኩሉ ህዝብ ከፍት።